ኣሎ። ፊልሞን ዲኻ? ስምዓኒ ዶ ስኻ ሓፍተይ ከመይ ጌርካ ስኻ ብደይ ፍቓዳ ክሊፕ ትስእላ? መን እያ? ዳንኤል ይበሃል፣ ሓራይ? ኣቤት። ዳንኤል ይበሃል፣ ዳንኤል። ብደይ ፍቓዳ ኣበይ ተሳኢላ? ዋታ ማለት ዋላ እሳ ንዓና ኣሽኪዓትና እያ ቅድም ተሳኢላ፣ ክሊፕ ይሰርሕ ኣለኹ ኢላትና። እዋ። ንሕና ኸዓ ኖርማል ናይ ባህላዊ መሲልና። መን እዩ ስኢልኪ ኢልናያ፣ ፊልሞን መንገሻ ኢላትና። እዋ። ከመይ ጌርኩም እሞ ብደይ ፍቓድ እዚኣ ንእሽተይ ቆልዓ ጓል 17 ዓመት እያ ቀዳማይ ነገር። ሕራይ፣ ኣበይ እያ ተሳኢላ? ያኸ፣ እንታይ ኢኹም ትብልዋ? እታ ናይ ገለ ናይ መን እዩ ደርፊ፣ ብቀዳማይ ደርፊ ትሰርሑ ነይርኩም? ኣበይ እያ ተሳኢላ ዝዓርከይ? ኣብዚ ኣስመራ ያኸ። እላገጽ ኣለኹን እኮ ዝሓወይ። ኣቤት። እላገጽ ኣለኹን፣ ስኻ እንታይ ኣሽሙር ጌርካ ዋላ እንታይ? ወላ ኣብ መጺኻ እንዶ ርኸበኒ። ግደፈና ያኸ፣ ኣብ መጺካ ኣነ ያኸ፣ በረኻ ውዒለ ሕጂ ንመጽእ ዘለኹ፣ ሓራይ? ሕራይ። ኣነ ኸዓ ብገለን ብገለን እየ ቴሌፎንካ ረኺበያ። ከመይ ጌርካ ስኻ ኣብ ላዕሊ ንዓይ ኣሽሙር መጺካ ርኸበኒ ገለ ትብለኒ? እሞ መጺአ ዶ ይረኽበካ? ክትረኽበኒ ኢኻ፣ ክረኽበካ እየ፣ ሱዳ ደሓን ክንራኸብ እኳ ኢና። ግን ከመይ ጌርኩም ንስኹም ኣነ ነጊረካ ኣለኹ። እዛ ደርፊ እዚኣ ትዝርጋሕ ነገር ከተምጽኡ ኢኹም። ምሳይ ቅድም ትረዳደኡ፣ ምሳይ ኮፍ ኣቢልና ንዘራረብ፣ ሽዑ ንዘራረብ። ኣታ ናይ መን ደርፊ ኢኻ ትዛረብ ዘለኻ? ያ ክንደይ እያ ክመን ኢኹም ትብልዎ? ዳንኤል ዋላ ገለ ትብልዎ ደራፋይ? መን ዳንኤል እዩ? ፊዮሪ ሽሙ ሓፍተይ። እሞ መን እዩ ደራፋይ? ዳንኤል፣ ዳንኤል ድዮም ገለ ዘብልዎ? ወዲ መንገሻ ኣይስእልን እንዲ ኢልኒ። ምስኡ ላ ገና ኣይዘርጋሕናያን ኢልኒ። ኦ፣ ሶሪ ዝዓርከይ። እሞ ስምዓኒ ሕጂ፣ ወዲ መንገሻ፣ እታ ደርፊ ጠጠው ኣብልዋ፣ ኣነ ክመጸካ እየ። ሰማኒ ኣለኻ ዶ? ኣታ ሰብ ሲሪየስ ኢኻ ትዛረበኒ ዘለኻ? ሲሪየስ እምበር ኣነ ያኸ፣ ኣነ በረኻ ውዒለ ሕጂ እየ ድኣቱ ዘለኹ እኳ ድብለካ ዘለኹ። ሕጂ ኣብ ከተማ ንዓኻ እንዲ ዝምልከት ንዓይ ኣይኮነን ዝምልከት። ናይ መን እያ ደርፊ እንዲኻ ትዛረብ ዘለኻ? ብዛዕባ ናይ ሓፍተይ ይዛረብ ኣለኹ፣ ደርፊ እንታይ ግድሸኒ ንዓይ፣ ድላይኩም ትረፉ ያኸ። እ? ብዛዕባ ሓፍተይ እምበር ብዛዕባ ደርፊ እንታይ ግድሸኒ ፊልሞን? እሞ መን እዩ ሓፍትኻ? መን እዩ ምጽኡ እንተተዛረብ? ሳምራዊት ሽማ፣ ሳምራዊት ሽማ ናይ ዳንኤል ዝበሃል ደራፋይ ኣብ ዓራት ደቂስ ኢልኩማ፣ ደሓር ፊልሞን እዩ ዝስእል ነይሩ። ሓጺር ክዳን ተኸደኒ ምጽ ኢልኒ ብዓራት ደቂሳ ተሳኢላ። ኦኬ፣ ሕራይ። ዘኪርካዮ ዶ ሕጂ? እ? ዘኪርካዮ ዶ? እቲ ደራፋይ መን እዩ? ዳንኤል፣ ዳንኤል ወዲ ብሪ ድዮም ገለ ደብልዎ? ዳንኤል ወዲ ብሪ ዝበሃል ኣይከኣልኩን ኣነ። ያኸ እሞ ከምኡ ትብለኒ ያኸ ፊልሞን፣ ኣነ እኮ ኣደይ እኮ ሓሚማ፣ ኣደይ ሕማማ በጺሓ ኣደይ ብጓሂ ክትቆትሉና ያኸ ንሕና ፍቐዱ ኮለ ነብል። ባ። ሕጂ ስምዓኒ ፊልሞን፣ እስኻ ጠጠው ኣብላ። ኣነ ክመጸካ እየ ናይ ምሸት። ገሸ ይቕኒ ሕጂ ኣትየ ኣለኹ፣ ክመጸካ እየ ናይ ምሸት። መን? ክመጸካ እየ፣ ስምዓኒ ኣለኻ ዲኻ ፊልሞን? ሃሎ። ንዓይ፣ ስምዓኒ። እንታይ ክትመጸኒ ንዓይ? መን እዩ ደራፋይ? መን እዩ ምጭዋ ነታ ጓል? ዳንኤል ወዲ ብሪ ትብልዎ፣ ዳንኤል ወዲ ብሪ፣ እታ ጓል ከኣ ሳምራዊት ትበሃል። ተሳኢላ። እ? ኣበይ እያ ተሳኢላ? ኣብዚ ናይ ኣላስካላ ድዩ ገለ? ኣላስካላ ኣይሰኣልኩን ኣነ፣ ከይድካ ንሰኣላ ኢካ ድለ ዝዓርኩ። ያኸ ስነ ስርዓት ጌርካ ተዛረብ እሞ ፊልሞን፣ ንረዳዳእ ኢና ዘለና። ኪድ ምሳል እንታይ ክረዳዳእልካ? ዋ፣ ተረዳዳእ እምበር፣ ኣብ ናይ ሰብኡት ተበጺሕካ፣ ካብ እኮ ካባኻ ንላዕሊ ሰብኣይ እንታይ ክንዲ ዝሓፍሓፍ ደኣ? ወላ ሓደ ጆኻ ሰብኣይ ደኣ እንታይ ክሸጠልካ ክእል እየ ትብልና? ደሓን፣ ደሓን ንፋለጥ እኳ ኢና። ኣነ፣ ንስኻ ዲኻ ትሸጠለይ? ኣነ ክንፋለጥ ኢና። መርሓባ። ፊልሞን ሓወይ፣ እዚ መዘንግዕ ቴሌፎን እዩ፣ ፊሊ መንገሻ። ኣጆኻ። ብሞያይ? መዘንግዕ ቴሌፎን እዩ። መን ኢኻ እታ? መዘንግዕ ቴሌፎን እዩ፣ ወዲ መንገሻ ዓርከይ። እዋ፣ ንዓይ ተዘንግዓኒ እንዶ እዛ መዘንግዕ። ሃገር እየ፣ ሃገር እየ፣ ፊልሞን። ሃገር። ደሓን ዶ ዝዓርከይ? ሰላም ድዩ? መዘንግዕ ቴሌፎን እዩ፣ ወዲ መንገሻ ዓርከይ። በላ፣ በላ ዝዓርከይ። ሕራይ ዝኸበርኩም ተዓዘብቲ፣ እስከ ሕጂ ኸኣ ሶ ኢልና ዝኾነ ቁጽሪ ደዊልና ዓዓቕምኹም ሓግዙና ክንብሎም ኢና። እንታይ ዓይነት ግብረ መልሲ ህቡና? እስከ ንረኣዮ ብሓባር። ዝኾነ ቁጽሪ። ሃሎ። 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 ኣቤት። ሰላም፣ ከመይ ውዒልኪ? እግዚኣብሔር ይመስገን። ዓዓቕምኹም ሓጉዝና ንብል ኣለና እሞ ዓቕምኹም ግዳ ሓጉዝና በጃኹም። እ? በብዓቕምኹም ሓጉዝና እብል ኣለኹ እሞ በብዓቕምኹም ግዳ ሓጉዝና። እንታይ እዩ? ዋ፣ ኣነሲ ተሸጊረ እብለኪ። ኣነ ዝኹ ኢለ ድውል ዘለኹ በስ ትራንስፈር ግበሩለይ ሓጉዝኒ፣ ሞባይለይ ሰልዲ ይብላን ትራንስፈር ግበሩለይ ክብለኩም ኢለ። ውይ። ሕራይ። እ? ሕራይ። እሞ በጃኹም ዓዓቕምኹም ዋላ 10 ቅርሺ ስደድለይ እሞ ኣነ ሽዑ እቲ 10 ቅርሺ ሸይጠ ናይ ባኒ ረክብ። ኣበይ ኣላ እታ ሞባይልካ ኸ? ሞባይለይ ቁጽሪ ዋላ ክበኪ እንድየ ሕጂ። ሕጂ እንታይ እየ ትገብር ዘለኹ መስለኪ? እስኺ 10 ቅርሺ ተሕሊፍክለይ፣ እወ። ነቲ 10 ቅርሺ ኣብቲ እንዳ ድኳን ከይደ ይሸጣ። እወ። ሽዑ ባኒ ገለመለ ገዝእ፣ ስቤዛ ገዛ ሒዘሎም ኣቱ ቆልዑ ኣለውኒ። ሰሚዐ ስለ ዘይፈልጥ እየ መዓረይ። እሞ ክበኪ እታ ቁጽረይ። ዋ፣ ሞባይል ንምንታይ ክሕዛ እየ? እዋይ፣ እሞ ሚስ ኮል ዶ ክገብረልኪ? ዋ፣ ደዊለስ፣ ሕራይ። ወይ ትጽሕፍያ ዶ እሞ ቢሮ ክጽበየኪ? ኣይ፣ ቢሮ ጽሓፈለይ እስከ መብሬ። እዎ፣ ጠሚና ኮይና እያ፣ ከይትሓዝና ማዕለሽ። እሞ ወየን 10 ቅርሺ እንደ ደኣ ከይደ። እዋ፣ እዋ፣ ሓቂ፣ ከይደን፣ ከይደን፣ ከይደን። ሕራይ፣ ሕራይ፣ ብጣዕሚ ኢና ነመስግን። እዚ መዘንግዕ ቴሌፎን እዩ፣ ብልቢ ኢና ነመስግን። ሕራይ። ሕራይ፣ ርሑስ ኣውደ ዓመት። ኣሜን፣ ኣሜን። ቻው። ህዝብና ርኢኹሞ፣ ናይ ብሓቂ ርህሩህ፣ ለዋህ ወላዲት ጸኒሓትና። ክሰደልካ ወዮ 10 ቅርሺ ደኣ ናበይ ከይደን ተወዲኤን ኢላትና። ሄሎ። ሃሎ። ሄሎ። ሃሎ። ሰላም፣ ደሓን ዶ ውዒልኪ? እግዚኣብሔር ይመስገን። ሚላት? ኣቤት። ሚላት ድየ ክብለኪ፣ ሚላት? እወ፣ ሜላት እየ። ወይ ሚላት ጓለይ፣ ካበይ ኣለኺ? እግዚኣብሔር ይመስገን። ለተንሰኤ እዛ ጓለይ። መን? ለተንሰኤ፣ ኣዴኺ ለተንሰኤ። ኣዲ ዩኑስ። ለተንሰኤ? ለተንሰኤ፣ ኣዲ ዩኑስ ሰሎሞን ዝቆልዓ ትማሊ መጺእኩም ነበረ ባስታ ክገዝእ። ሰሎሞን፣ ትማሊ ሰሎሞን መጺእኩም ነይሩ። ቆልዓ እዩ ቆልዓ። ኣበይ ገዝኡ? ኣብዚ ላዕሊ ገዛ እንዳ። ገዛ ባንዳ? እወ፣ ባስታ ክገዝእ ሰዲደዮ ትማሊ ምሳኹም ውዒሉ። እወ፣ እሞ ሕጂ? እወ፣ ባስታ በሊዑ ቆልዓ ሕማቕ ባስታ ሂብክዮ እቲ ሜላት። እዋ፣ ከመይ ዓይነት ፓስታ ድዩ ገዚኡ? እቲ ክሬም፣ ክሬም። እ? ቱርታ። ክሬም ገዚኡ? ቱርታ፣ እወ፣ ቱርታ በሊዐ፣ ብላዓዮ ጥዑይ ኢላትኒ ኢልኒ፣ እንታይ ተካል መዓልቲ ውዒልና እቲ ቆልዓ? ዋ። እ? እንታይ ከይረኣኹም ዲኹም ትብዎ? እሞ ከመይ ዓይነት ፓስታ? ዋ፣ እንደ እቲ ማለት ጥዑይ ፓስታ ኢና ሒዝና። ካብዚ ገዚኡ ርግእ ማማ ጽቡቕ ኣለኽን? እወ፣ ከምኡ ኢልኒ፣ ቱርታ በሊዐ ኢልኒ። ቱርታ ኣለኩም ድዩ ኣብቲ ገዛ? ዋይ፣ እንድዒ ትማልስ ኣነ ይወዓልኩ እንድየ፣ ግን ትማሊ ቶርታ ኣይስራሕክለን ውዒለ፣ ኣነ ዝስራሕ ኣለ። መልዕል ቢሉ ዶ ደኣ ካብኡ በሊዐ ኢልኒ፣ ሓሚሙ ተካል ለይቲ ሓዲሮም ለይቲ ለይቲ። ዋይ፣ ሕጂ እሞ ኣበይ ኣሎ? ምሳና ኣሎ? እንታይ ምሳይ ኩሉ ደኣ ኣብቲ ዝቢዳለ እንዲና ኣብጺሕና ኣብኡ ውዒሉ። እዋ። ዋ፣ ተካል በቃ ክነግረኪ ይክእል ነዚ ረስኒ፣ እንታይ በሊዕካ ተበለቱ ዶክተር ኸዓ ብስተ ኣብ ሽፍቲ እንዳ ባስተ፣ ካብኡ እየ በሊዐ ቶርታ ኢልዎ። እቲ ዶክተር ከዓ ተበኪሉ ኢልኒ። እንታይ ኮይኑ? ተበኪሉ። እዋ፣ ካልእ ከ ወላ ሓንቲ ይበልዓን? ዋ፣ ኣይበላዕኩን። ኣብ እንዳ መርዓ ከዓ ከይዱ ነይሩ፣ ነቲ ዶክተር ነጊርናዮ ኸዓ፣ በርበረ እኳ ደሓን እዩ፣ ብዙሕ ኣይብክልን እዩ፣ እቲ ቱርታ ከይከውን ኢሉና። ዋ፣ እሞ ሕጂ እሱ እንታይ ደኣ፣ ዋላ ካልእ ትረፍቲ ናይ ሕክምና ኣካፍሉኒ እምበሪ። እንታይ? ዋ፣ ካልእ ትረፍ እቲ ናይ ሕክምና ተካፍሉኒ እምበር፣ ካበይ ኣምፂኤ ደኣ ቆልዓ ክሕክም? ኧረ፣ ሕጂ እቲ ቆልዓ ኣበይ ኣሎ? ስምዕኒ ሜላት፣ ኣነ ኣቤት። ኣብቲ ሕጊ ጢውጢው ምባል እኮ ኣይጠፍአንን። ሕጊ እኮ ኣሎ ንኹሉ ዓዲ ዳኒ። ናብ ሕጊ እኮ ምኽድና ስቕ ኢልኪ ትስሕቂ ኣለኺ፣ ሰሚዐኪ ኣለኹ፣ ደይሰምዐኪ ዶ ኣለኹ መሲልኪ? ላግጺ፣ ሓቅኺ፣ ወደይ እኮ ደሓን መቸም፣ ወደይ፣ ኣነ ኣብቲ ሆስፒታል ደቂሱ ወደይ ሲስሓቕ ተራእየኪ? ዋ፣ ኖ፣ ኖ፣ ዋ፣ ማማ፣ ኣብዚ ፓስተስ ጥዑይ ኢና ንሰርሕ። መጀመርታ ከባቢ ከምኡ ንሰምዕ ስለ ዘለና ኢና እኳ ሰንቢድና። እሞ ከመይ ጌርኪ ስሕቅኒ? ኣነ ዶ ኣለኹ እኮ፣ ኣነ ዝፈልጦ፣ ወይ ወደይ። ደሓን መቸም ደሓን፣ ኣነ ከይገፈኒ እኮ ናብቲ ሕጊ ምኻድ። ግን ዋ፣ ደሓን እሞ ደሓን ምስ መጻ ክንዘራረብ ወይ ክንመጻኩም ደሞ ናብኡ? ጽቡቕ፣ ከምኡ ተገይርኩም ኣብታ ቁጽሪ 14 ኣለና። ከምኡ ግበሩ፣ ከምኡ ተገይርኩም ዋላ ምስ ስድራ ተኣኻኺብኩም ምጹ እምበር ቆልዓ ደኣ ሕማቕ እኳ ኣይደሎ። ሰልዲ ከኣ እቲ ቁሩብ ተማሊኡ ኣብቲ ስቢዳለ ክትከፍሉ ኢኹም እንድዮም ኢሎምኒ። ኣነ ከኣ ደለኒ ይብለይን። ተሓጋጊዝና ንኸፍሎ። ባዕልኹም ዶ ሕመምኩም ወላ ባዕለይ ዶ ከፍሎ ኮይነ? ከመይ ኢሉ ኢና ተሸጊርና? እስክን ሓቅኺ ሰሓቕ ተራእየክን። ዋ፣ ንሕና ደለና እኮ ንሕና እስክን ላግቲ ተራእየክንሲ፣ ኣነ ወደይ ኣብ ኣፍ ሞት ጠልጠል ኢሉ ሲ፣ እስክን ላግቲ ተራእየኪ። ሓረጉ ትፈልጠክን እያ፣ ኣይፈልጥን እየ፣ ኣይፈልጥን እየ። ወደይ ኣብ ጠልጠል ኢሉ፣ ወደ እስክን፣ ጸወታ ተራእየክን፣ ትስሕቅኒ ኣለኺ። እሞ ካልኣይ፣ ሕክምና ከይከእትዉና ድዮም ሕጂ? ኣይ፣ ኣፍ ደገ እንደ ደለኹ ተተሓሒዝና ንኣቱ። በቃ ቁሩብ ሰልዲ ግን ተማልኣ ሜላት ጓለይ በጃኽን። ሕራይ፣ ሕራይ ማማ። ሕራይ እምበኣር፣ ሜላት መደብ መዘንግዕ ቴሌፎን እዩ። እ? ሃሎ።